ወንጌል ዮሐንስ ምዕራፍ 7 ኢየሱስ ኣብ በዓል ዳስ ቁጽሪ 1 ድሕሪ ኢየሱስ ኣይሁድ ክቐትልዎ ይደልዩ ስለ ዝነበሩ ኣብ ምድሪ ይሁዳ ክዘውር ኣይፈተወን እሞ ኣብ ገሊላ ይዘውር ነበረ። እቲ ናይ ኣይሁድ በዓል ዳስ ድማ ቀሪቡ ነበረ። ኣሕዋቱ ድማ ብኡኡ ኣይኣመኑን ነበሩ እሞ ስለዚ እቶም ኣሕዋቱ በዓሉ ክገሃድ እናደለየስ ብሕቡእ ዝገብር የልበሉ እሞ እዚ እትገብር እንትኾንካስ ርእስኻ ንዓለም ግለጽ፣ ደቂ መዛሙርትኻ እትገብሮ ግብሪ ምእንቲ ክርእዩስ ካብዚ ንቐል እሞ ናብ ምድሪ ይሁዳ ኪድ በልዎ። ኢየሱስ ከዓ ጊዜ ገና ኣይበጽሐን፣ ጊዜኹም ግና ኩሉ ሳዕ እተዳለወ እዩ። ዓለም ንኣኻትኩም ክትጸልእ ኣይከኣላን፣ ናይ ግና ግብራ ክፉእ ምዃኑ እምስክር እየ እሞ ትጸልኣኒ እያ። ንስኻትኩም ደኣ ናብቲ በዓል ደይቡ፣ ኣነስ ጊዜ ገና ኣይበጽሐን እዩ እሞ ናብዚ በዓል እዚ ገና ኣይድይብን እየ በሎም። እዚ ምስ በሎም ኣብ ገሊላ ተረፈ። ቁጽሪ 10 እቶም ኣሕዋቱ ምስ ደየቡ ከዓ ንሱ ድማ ሽዑ ናብቲ በዓል ደየበ። ግናኸ ተሓቢኡ እምበር ብግሁድ ኣይኮነን። ኣይሁድ ግና በቲ በዓል ኣበይ ኣሎ ንሱ እናበሉ ይደልይዎ ነበሩ። እቶም እኩባት ህዝቢ ድማ ገሊኦም ሕያዋይ እዩ ይብሉ፣ ገሊኦም ድማ ኣይኮነን ንህዝቢ ደኣ የስሕታሎ እናበሉ ብዛዕባኡ ይካትዑ ነበሩ። ናይሁድ ስለ ዝፈርሁ ግና ብዛዕባኡ ኣጊዱ እተዛረበ የልቦን። ኢየሱስ ኣብ በዓል ዳስ ከም ዝመሃረ ቁጽሪ 14 ኢየሱስ ኣብ ፍርቂ እቲ በዓል ናብ ቤት መቕደስ ደይቡ ይምህር ነበረ። ስለዚ ኣይሁድ እዝስ ከይተማሃረ ከመይ ገይሩ ጽሑፋት ይፈልጥ ኢሎም ተገረሙ። ሽዑ ኢየሱስ መሊሱ በሎም፣ ትምህርተይሲ ናይቲ ዝለኣኸኒ እዩ እምበር ናተይ ኣይኮነን። ፍቓዱ ክገብር ዝደሊ እንተሎ ንሱ ብዛዕባ ትምህርተይ ካብ ኣምላኽ እንተኾይኑ ወይስ ካብ ርእሰይ እንተኾይነ ዝዛረቦ ዘለኹ ክፈልጥ እዩ። እቲ ካብ ርእሱ ዝዛረብ ክብረት ርእሱ እዩ ዝደሊ። እቲ ነቲ ዝለኣኾ ክኽብር ዝደሊ ግና ንሱ ሓቀኛ እዩ እሞ ኣብኡ ዓመፃ የልቦን። ምስዶ ሕጊ ኣይሃበኩምን እዩ፣ ካብኻትኩም ሓደ እኳ ነቲ ሕጊ ዝገብሮ የልቦን። ንምንታይ ደኣ ክትቀትሉኒ ትደልዩ ኣለኹም? እቶም ህዝቢ ከዓ ጋኔና ኣሎካ መን እዩ ክቐትለካ ዝደሊ ኢሎም መለስሉ። ኢየሱስ ከዓ ሓደ ግብሪ ገበርኩ፣ ንኹላትኩም ድማ ኣስተንኪረኩም። ምእንቲ እዚ ሙሴ ግዝረት ሰርዓልኩም፣ እዚ ድማ ካብ ኣቦታት እዩ እምበር ካብ ሙሴ ኣይኮነን። ንሰብ ብሰንበት ትገዝርዎ ኣለኹም። እቲ ሕጊ ሙሴ ምእንቲ ኸይፈርስሲ ሰብ ብሰንበት ዝግዘር ካብ ኮነ ኣነ ንሰብ ኩልንትናኡ ብሰንበት እንተ ኣሓወኽዎ ደኣ ስለምንታይ ትኹሩ ኢለይ ኣለኹም? ቁኑዕ ፍርዲ ፍረዱ እምበር ላዕሊ ርኢኹም ኣይትፍረዱ ኢሉ መለሰሎም። ኢየሱስ እቲ ክርስቶስ ድዩ? ቁጽሪ 25 ገለ ካብ ሰብ ኢየሩሳሌም ድማ እቲ ክቐትልዎ ዝደልዩስ እዚ ዶ ኣይኮነን? እንሆ ንሱ ብጉህዲ ይዛረብ ኣሎ። ንሳቶም እውን ገለ ኣይብልዎን፣ እዞም መኳንንቲ ደኾን ንሱ ክርስቶስ ምዃኑ ብሓቂ ፈሊጦም ኮይኖም። ግናኸ እዚ ካበይ ምዃኑ ንፈልጦ ኢና፣ ክርስቶስ ክመጽእ ከሎ ግና ካበይ ምዃኑ ዝፈልጥ የልቦን በሉ። ኢየሱስ ከዓ ኣብ ቤት መቕደስ ክምህር ከሎ ዓው ኢሉ ናይ ትፈልጡኒ ካበይ ምዃነ እውን ትፈልጡ ኢኹም። ኣነ ብርእሰይ ኣይመጻኹን፣ እቲ ዝለኣኸኒ ግና ሓቀኛ እዩ። ንኡ ንስኻትኩም ኣይትፈልጦን ኢኹም። ኣነ ግና ካብኡ እየ፣ ንሱ እውን ልኢኹኒ እዩ እሞ እፈልጦ እየ በለ። ስለዚ ክሕዝዎ ደለዩ። ግዚኡ ስለ ዘይበጽሐ ግና ኢዱ ዘለዓለሉ የልቦን። ካብቶም ህዝቢ ከዓ ብዙሓት ብኡ ኣመኑ። እሞ ክርስቶስ ምስ ዝመጽእኸ ካብዚ ንሱ ዝገበሮ ትእምርቲ ዝበዝሕ ዶ ክገብር ኢሉ በሉ። ገላዊ ፈሪሳውያን ንኢየሱስ ክሕዝዎ ከም ዝተላእኹ ቁጽሪ 32 ፈሪሳውያን ድማ እቶም ህዝቢ ብዛዕባኡ እዚ ኢሎም ከም ዘግረምረሙ ሰምዑ። ሊቃውንቲ ካህናትን ፈሪሳውያንን ከዓ ክሕዝዎ ገላውኦም ለኣኹ። ስለዚ ኢየሱስ ገና ቁሩብ ዘመን ምሳኻትኩም እየ፣ ናብቲ ዝለኣኸኒ ከዓ ክኸይድ እየ። ክትደልዩኒ ኣይክትረኽቡንን ኢኹም፣ ናብቲ ኣነ ዘለኽዎ ከዓ ንስኻትኩም ክትመጹ ኣይኮነልኩምን እዩ በሎም። ስለዚ ኣይሁድ ንሕና ክንረኽቦ ዘይኮነልናስ እዚ ናበይ ክኸይድ ኮን ሓሊኑ እዩ? ናብቶም ኣብ ሃገር ጽርኢ ፋሕ ኢሎም ዘለዉ ደኾን ክኸይድ እሞ ነቶም ጽርኣውያን ክምህር ሓሲቡ ኾይኑ? ክትደልዩኒ ኣይክትረኽቡንን ኢኹም፣ ናብቲ ኣነ ዘለኹ ክትመጹ ድማ ኣይኮነልኩምን ዝብሎ ቃልሲ እንታይ እዩ ተባሃሃሉ? ማይ ሕይወት ቁጥር 37
بتا دحريت عباي معلت بعل يسوس دو يلجدره دلون تصمين تولو نابا يمصامو يسته باي زامن اتصحف كم زبله كاب دورباتات ماي هيوت كوحز ايو يسوس غنا سلا زي كبره منفس قدس اي وردن نبره مو እዚ ብዛዕባቲ እቶም ብኡኡ ዝኣምኑ ከቕበሎ ዘሎም መንፈስ እዩ እተዛረበ ሽዑ ካብቶም ህዝቢ ሓያሎ እዚ ዘረባ እዚ ሰሚዖም እዚ ብሓቂ እቲ ነቢይ እዩ በሉ ካልኦት እውን እዚ ክርስቶስ እዩ በሉ ገሊኦም ግና ክርስቶስ ድኾን ካብ ገሊላ ዝመጽእ ኮይኑ እቲ ጽሑፍ ዶ ክርስቶስ ካብ ዘርኢ ዳዊት ካብታ ዳዊት ዝነበረ ዓዲ ካብ ቤትልሔም ከም ዝመጽእ ኣይነግርን እዩ በሉ ሽዑ ኣብቶም ህዝቢ ብዛዕባኡ መፍለላይ ኮነ ገሊኦም ከዓ ክሕዝዎ ደለዩ ይዱ ዘልዓለሉ ግና የልቦን ቁጽሪ 45 እቶም ገላው ከዓ ናብ ሊቃውንቲ ካህናትን ፈሪሳውያንን መጹ ንሳቶም ድማ ከመይከ ዘየምጻእኩምዎ በልዎም እቶም ገላው ከምዚ ሰብኣይ ዝገይሩ ከቶ ሰብ ኣይተዛረበን ኢሎም መለሱ ፈሪሳውያን ከዓ ንስኻትኩም እውን ዶ ስሒትኩም ኢኹም ካብ መኳንንት ወይ ካብ ፈሪሳውያን ከ ዝኣመነ ዶ ኣሎ እዚ ሕጊ ዘይፈልጥ ህዝቢ እዚ ክናርጉም እዩ ኢሎም መለሱሎም ሓደ ኸባታቶም እትቅድም ብለይቲ ናብ ኢየሱስ ዝመጸ ኒቆዲሞስ ሕግናኸ ንሰብዶ ቅድም ከይተሰምዐን እቲ ዝገበሮ ከይተፈልጠን ይፈርዶ እዩ በሎም ንሳቶም ንስኻውን ዶ ካብ ገሊላ ኢኻ መርምር እሞ ካብ ገሊላ ነቢይ ከም ዘይትንስእ ክትርኢ ኢኻ ኢሎም መለሱሉ ኩሎም ከዓ ነናብ ቤቶም ከዱ